ግን ንምንታይ ኢና? እንታይ ክትብሊ ከም ዝደለኺ ተረዲኤኪ ኣለኹ። ስለምንታይ ኢና ዘይንምርዖ ዲኺ ትብልኒ? መርዓ ሓዳር ገለ ሓሲቦም ተርካቢ ኣይሕግዘንን ትብል? ኣቦኡ ሕይል ኢሉ እዩ። ብፍላይ ኣብ ገንዘብ ስስዐ ኣለዎ እዩ ዝብሎ። ኣብ ከምዚታት ደይተሓጋገዝናስ ኣብ ምንታይ ኢና ንተሓጋገዝ? በል ክትፈልጥ ትሕግዘኒ ኢኻ። ምሳኻ ዘለና ርክብ ኣብቂዑ። ሓንቲ መዓልቲ ተላሊና ከረጋግጾ ደሊ ነይረ። መሓዛኺ ግን ናይ በይንኺ ጥራሕ እያ ክትገብረኪ ትደሊ። ተጣዒስካ ኣብ ዘይምለስ፣ ኣብ ዘይትርእየኒ ርሒቐ ክጠፍኣልካ እየ። ኣብ መንጎና ምትእምማን ክህሉ ኣለዎ። እምነት። ይቕሬታ ግርማይ ዓርከይ። ኣብ ቢዝነስ ዓለም ኣነ ዝኣምኖ ሰብ የብለይን። ነጊረኪ እኮ እየ፣ ኣብ ነብሱ እምነት ዝበሃል የብሉን። ኣብ ዘይኣምነሉ ህይወት ክነብር ኣይደልን እየ። እንታይ ሃንደበት ክትምርዓዊ ኢኺ ዋላ ተዳለዊ ኢልካ ዘረባ? ኣብዚ ምዕቡል ግዜ ብዘይ ድሌተይ ክተመርዕወኒ ትሓስብ ኣለኻ? ከይትሓስቦ። ካብ ፍቓደይ እንተወጺኻ፣ ከምዛ ዘለኻያን በዛ ዘለኻያን ካብዚ ገዛ ክትባረር ኢኻ። ግዜ ይወሃበኒ ትብል ኣለኻ። እቲ ዘድልየካ ግዜ ክንደይ እዩ? ዓመት፣ 2 ዓመት፣ 3 ዓመት? ውጽለይ! ውጽለይ! ይወጸልካ። ውጺ! ሃርጋፋት! ንስኻን ወድኻን ከርእየኩም እየ። የፍቅሮ እየ። የፍቅራ እምበር። ገንዘብ ሃሊካ ፍቕርን ሰላምን ድሕር ደይብልካስ እንታይ ደዓብስ? ፍቕርን ሰላምን እንጀራ ኣይከውንን። መዓዶ በጃኻ ኢልናካ ገለ ግበር በሎ ንዓርክኻ። እንታይ ዝበልዎ መስደምም ኣጋጣሚ እዩ ወደይ እዚ። ፋሕ ኢላ። እንታይ ዝበሎ ኣጋጣሚ ደኣ እዩ እዚ ወደይ? እንታይ ዝበልዎ ሕልኽላኽ እዩ። ኣታ ዓርከይ፣ ኣጸቢቑ ሕልኽልኽልኽ ንኽብል ዓቢ ተራ ተጻዊትካ ኢኻ። ኣንቲ ደፋር፣ ኣፍቃሪየይን ናይ መጻኢ በዓል ቤተይን እኮ ኢኺ ትጸርፍዮ ዘለኺ። ግደፎ እንዶ፣ ንተፍቅራ ብሃብትን ንዋትን ኣይትልውጣን ኢኻ። ንዓይ ግን ፈጺምካ ቅበጸኒ። ክትፈልጥ ናይዚ ኩሉ ተሓታቲ ንስኻ ኢኻ። ዋላ እውን ብሜላ ከንፈራ ከም ዝትንክፎ ገይራትኒ፣ ሽዑ እውን ክርዳእ ኣይከኣልኩን። እሞ ኣነ ደኣ ሊዮናርዶ ዲካፕሪዮ ዶ ክብለኪ? ከምኡ እንድዩ፣ ዓያሹ ተዕልሉ፣ ለባማት ከኣ ጽን ኢልና ንሰምዕ።